ካልኣይ ግዜ ክንስረቕ ቤትና ንሰራቒ ክንከፍተሉ የብልናን። ኣብዚ እዋን እዚ ውልቀ መላኽ ስርዓት ህግደፍ ደመኛ ህዝቢ ኤርትራ ምዃኑን ልዕልቶም ጸላእትና እንብሎምን ንህዝብና ንዓመታት ዘድመዩ ንብረቱ ዝዘመቱ ክብረትና ዝቐንጠጡን መንነትና ክሓኩ ዝፀዓሩን ገዛእቲ ኢትዮጵያ ኮይኑ ከም ዘሎ ዝያዳ ብተግባር ኣረጋጊጹሎ። ኣብ እዋን ብረታዊ ቃልሲ ህዝቢ ኤርትራ ፍትሕን ብልጽግናን ንምስፋንን ባዕዳዊ መግዛእቲ ንምጽራግን ህይወቱ ንብረቱን ረሃጹን ዘበረከተ ክንሱ ድሕሪ ናጽነት ግን ብስርዓት ህግደፍ ተጠሊሙን ግዳይ ናይ ኩሉ ዓይነት ሕሰም ኮይኑን ህዝቢ ኤርትራ ኣብ ክንዲ ዝኽበርን ጻማ መስዋዕቱ ሩፍታን ብልጽግናን ዝረክብን ከም ቀዳማይ ጸላኢ ተቖጺሩ ተኣሲሩ ንብረቱ ተዘሚቱ ካብ መርዓን ትምህርትን ተሓሪሙ ኣብ ግዱድ ዕስክርና ተጸሚዱ ብጥሜት ተቐጺዑ ብሕማም ማሲኑ ባህሉን መንነቱን ተኸሊሱ ናብ ስደት ተበታቲኑ ኩሉ ሰብኣዊ መሰላቱ ተጋሂሱ ልዕላውነቱ ኣብ ዋጋ ዕዳጋ ኣትዩ መጻኢ ዕድሉ ኣማዕድዩ ኣብ ዘይርእሉ ኮይኑ ከም ውፅኢቱ ድማ ህዝቢ ኤርትራ ኣብ ስርዓት ህግደፍ ዝነበሮ እምነትን ተስፋን ባይታ ስለ ዝዘበጠ ህግደፍ ኣብ ጐዛኻ ጠቕሊልካ ገዓዘልና ናትና ኣይኮንካን ናትካ ኣይኮናን ፈጊዕካና ህይወት ኣብ ትሕትኻ መሪሩና ካብቲ ብኢደዋኒንካ ዝሓዝካዮ ስልጣን ውረድ ውረድ ይብሎ ኣሎ። ስርዓት ህግደፍ ኣብ ስልጣን ንኽቕጽል ንኣስታት 20 ዓመታት ከም መምኽኔታ ክመሳመሶ ዝጸንሐ ጉዳይ ምሕንጻጽ ዶብን ምስሓብ ሰራዊት ኢትዮጵያ ካብ ልዕላዊ መሬት ኤርትራን ኣብ ቀረባ እዋን ከም ዘይትግበር ይገልጸልና ኣሎ። ካብ ዝሓለፈ ሳምንታት ጀሚሩ ብላዕለዎት ካድራትን የማና ኢድ ውልቀ መላኺ እስያስን ንሰራዊትን ንተጋደልትን ንህዝብን ዝካየድ ዘሎ ወፈር ዓጺድ ወይ ዘመተ ምጥፋ ኣንበጣ ዝመስል ኣኼባታት ክሳብ ኢትዮጵያ ትረጋጋእን ትድልድልን ጉዳይ ምስሓብ ሰራዊትን ምሕንጻጽ ዶብን ክለዓል የብሉን። ክሳብ ሽዑ ግን ህዝቢ ኤርትራ ይሰደድ ሰብኣዊ መሰሎ ይረገጽን ልዕላውነቱ ይደፈርን ዝብል ናይ ከዳዓትን ምስውይነትን መግለጺታት ይህቡኣለው። ቀንዲ ዕላማ ናይዚ ስርዓት ህግደፍ ዘካይዶ ዘሎ ብሰፈጥን ብወስለትለትን ዝተዓብለለ ኣኼባታት ድማ ህዝቢ ኤርትራ ኣብ መሰረታዊ ውስጣዊ ጠለባቱን ጸገማቱን ከየድ ህብን ህግደፍ ህዝቢ ኤርትራ ንኽረግጽ ኣብ ስልጣኑ ንኽጸንሐን እዩ። እቲ ዘገርም ዝበዝሑ ካብቶም ሰሚናራት ከካይዱ ብእስያ ዝተኣዘዙ ካድራት ህግደፍ ንዓመታት ደስ ኪሎም ብዘይ ስራሕ ፀሓይ ክጽለዉ ዝጸንሑን ካብ ማእሰርቲ ዝተፈትሑን ህዝቢ ኤርትራ እናተሰደ እናተኣሰረን ብሕሰመ ነባብሮ እናተሳቀየን ጃጆም ዘስቀጡን ንመሰሎም ዘይጣበቑን እዮም። ንምዃኑ እዚ ኣብ ኢትዮጵያ ዘሎ ፖለቲካዊ ዘይምርግጋእን ንህዝቢ ኢትዮጵያ ዝምልከት ክንሱ ስለምንታይ እዩ ውልቀ መላኺ ስርዓት ህግደፍ ልዕሊ መንግስትን ህዝብን ኢትዮጵያ ብዛዕባ ሰላምን ምርግጋእን ህዝቢ ኢትዮጵያ ዝግደስን ዝሕለቕን ዘሎም? ዶስ እቲ ውልቀ መላኺ እስያስ ዶክተር ኣብይ ኣሕመድ ስልጣን ሂበካ ኣለኹ ካብ ሎም ንድሓር ንስኻ ኢኻ ትመርሓና ዝበሎም ኤርትራን ኢትዮጵያን ሓንቲ ሃገርን ዝብል ሓደገኛ ሕልሚ እዩ ዘተግብር ዘሎ። ኣብ ኢትዮጵያ ሰላምን ምርግጋእን ስለ ዘየለ ተባሂሉ መንግስቲ ኢትዮጵያ ስሩዕ ፖለቲካዊ፣ ቁጠባዊ፣ ዲፕሎማሲያዊ ንጥፈታቱ ከካይድ ተጸጊመ ኣይበለን ወይ ኣይቋረፀን። ሰላምን ምርግጋእን ስለ ዘይብልና ሰራዊትና ካብ መሬት ኤርትራ ኣይንስሕብን ኢና፣ ዶብ ምሕንጻጽ ቀዳምነትና ኣይኮነን ዝብል ወግዓዊ መግለጽ እውን ኣይሃበን። ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ስምምዕ ኣልጀርስ ብዘይ ቅድሚ ኩነት ይቕበሎ ስለ ዝበለን ምስ እስያስ ኣብ ስዑድያን ኢማራትን ስልማት ሚልዮናት ዶላራት ዝናን ስለ ዝረኸበሉን ቃሉ ከይዓፀፈ ብዘይ ቅድሚ ኩነት ክትግብሩ ኣለዎ። ንምንታይ ሲ ብዛዕባ ሰላምን ጽቡቕ ጉርብትናን መዓር ዝጥዕምን መሳጠን መደረ ምድርዳር ንበይኑ ፍታሕ ኣይኮነን። እቲ ኩሉ ዝፈልጦ ሓቂ ግን ስርዓት ህግደፍ ሰላምን ምርግጋእን ኢትዮጵያ ኣይኮነን ዓጅብዎ ዘሎ። መላኽ ህግደፍ ከምቲ ንኣስታት 20 ዓመታት መሬትና ብወያነ ተጐቢጡ ኣሜሪካ ትዕልቖና ኣላ ዓለም እገዳ ገይራትልና እናበለ ልዕልና ሕጊ ንኸየንግስ ቅዋም ንኸየተግብር መንሰይ ኤርትራ ኣብ በረኻ ንኸስፍርን መጻኢ ዕድሉ ንኽኹለፍን ሃገራዊ ኣገልግሎት ንኽቕጽል ብዘይፍርድን ዓመታት ተኣስሩ ዜጋታት ንኸይፍትሑ መሰል ምዝራብን እምነትን ከይፍቀድ ብሓጺሩ ህግደፍ ምልካዊ ስልጣኑ ንኽቕጽልን ንህዝቢ ኤርትራ ንኽረግጽን ስለ ዝደሊ እዩ። ንውልቀ መላኺ እስያስን ኣብይ ኣሕመድን ቀንዲ ኣራኺብዎም ዘሎ ምኽንያት ኣብ ልዕሊ ወያነ ሕነ ንምፍዳይ እምበር ሰላምን ብልጽግናን ህዝብታት ኤርትራን ኢትዮጵያን ስለ ዝዓጦም ኣይኮነን። ምኽንያቱ ብስም ወያነ ንህዝቢ ትግራይ ኣግሊልካ ምስ ገለ ክፋል ክልል ኢትዮጵያ ሸረኽረኽ ምባል ናይ ነገር ጣውቃ ኣይኮነን። ሰላምን ምትሕግጋዝን ሃገራት ዝረጋገጽ ክልቲኡ ህዝብታት ብሓባር ምስ ዝስዋኣን ምስ ዝረብሐን እምበር ብውሳነን ውንታን ክልተ መራሕቲ ዝረጋገጽ ኣይኮነን። ሕሉፍ ተመክሮ ስርዓት ህግደፍ ከም ዘረጋግጾ ህግደፍ ዝረብሓሉ ንጸላኢኡ ዝሃርመሉን ገንዘብ ዝግሕጠሉን ኣጋጣሚ እንተረኺቡ ምስ ሰይጣን ምሕዝነት ክምስርት ጸገም የብሉን። ስርዓት ህግደፍ ሎሚ ምሳኻ ኣለኹ ኢሉ ድሕር ሳልስቲ ክጠልመካን ክጐጤካን ጸገምን ዒብን የብሉን። በዚ መሰረት ንህግደፍ ዝኣመነን ማይ ዝሓቖነን ድማ ሓደ እዩ። እቶም ፍርቂ ካብ ህዝቢ ኤርትራ ኣብ ስደት ተበታቲኖም ልዕሊ 30,000 ኤርትራውያን ኩሉ ሰብኣዊ መሰሎም ተጋሂሱ ብዘይ ፍርዲ ኣብ ኣብያተ ማእሰርቲ እናተሰቐዩ ልዑላውነትን ክብረትን ኤርትራ ኣብ ዋጋ ዕዳጋ እናኣተወን ህዝቢ ኤርትራ እናተሳቀየን እንከሎ
ማዕበል ህዝቢ ኤርትራ ንምክተእን ማኣዙኑን ምስሓትን ናይ ውልቀ መላኺ እስያስ ኢደበዛ ኾይኖም ህግደፍ ወይ ሞት ዝብል ዘለዉ ጃንዳ የማነ ገብረኣብ፣ የማነ ገብረ መስቀል ቻርሊ፣ ኣብርሃ ካሳ፣ ስምዖን ገብረ ድንግል፣ ተስፋ ሚካኤል ገራህቶ፣ ዑስማን ሳልሕ፣ እስጢፋኖስ ኣፈወርቂ ዝኣመሰሉ ጠላማትን ስሳዓትን ካብ ውልቀ መላኺ እስያስ ፈሊኻ ዘይረአዩን ብገበን ዝሕተቱን ኮይኖም ደቆምን ነብሶምን ዜግነት ናይ ካልኦት ሃገራት ዝሓዙን ካብ ህዝቢ ኤርትራ ዝሰረቑ ሃብቲ ኣብ ወፃኢ ባንክታት ዘቐመጡን ስለ ዝኾኑ ኤርትራ ኣይናቶምን እዮም። ተግበርቲ ናይቲ ብትእዛዝ እስያስ ብጃምላን ብተብተብን ዝካየድ ዘሎ ዕየ ገዛ ተምሃሮ ዝመስል ኣኼባታት ድማ ወይልኦም ደቂ ገርህ ልባ ቁም ነገር ዘለዎም ይመስሎም እምበር በኹሪ ዓመቱ ቀሪቡ ዘሎ ዘይቅሩዒ መስርሕ ሰላም ኢትዮ ኤርትራ ተሓይኹ መቐረቱ ዝጠፍአ ብዕሪር ወይ ማስቲካ ስለ ዝኾነ መባኸኒ ግዜ እዩ። እቶም እንታይ ከም ዝገልጹን እንታይ ከም ዝምልሱን ብቓልን ብጽሑፍን መምርሒ ዝተዋሃቡ እሙናት ካድራ ተግደፍ ብዙሕ ሓቅታት ኣብ ቅድሚ ዓይኖም እናተዓዘቡ ብዘይካ ህዝባዊ ግንባር ካልእ ንኤርትራ ዘመሓድርን ዝሕለቕን ኣካል የለን ዝብል ኣጉልን ናይ ሰብዓታት ኣተሓሳስፋን ፍልስፍናን ኣብ ደሞም ዝተዋሃደ ጸሊምን ጻዕዳን ንምፍላይ ኣዒንቶም ዝዓወረን ኣውያት ህዝቢ ኤርትራ ከይሰምዑ ኣእዛኖም ዝጸመመን እዮም። ህዝቢ ኤርትራ ሕጂ እውን ካብ ይኣክል ምባል ሰጊሩ ነዚ መሰረታዊ ጉዳይ ንኣረሲዑ ኣብ ጓል መንገድን ኣብ ዘይምልከተናን ምስምሳት ዘእትወና ዘሎ ለኹመኛ ስርዓት ህግደፍ ንኻልኣይ ጊዜ ክሰርቀናን ከታልለናን ቤትና ከነርሕወሉን ክንዕሸወሉን ኣይግባእን። ኣብ ዝሓለፈ 28 ዓመታት ዝተገራህናዮን ዝተሳቐናዮን ይኣኽለና። ምኸተናን ቀዳምነትናን ሎሚ ይኹን ጽባሕ ስርዓት ህግደፍ ገፋዕ ስርዓት ስለ ዝኾነ ንህዝቢ ኤርትራ ስለ ዘይውክልን ብዘይወዓል ሕደር ካብ ስልጣኑ ክወርድ ኣቦትኡ ድማ ህዝቢ ዝወከሎ ፍትሓዊ ስርዓት ምህናፅ ክኸውን ኣለዎ። ጽላል ካብ ሕቡራት መንግስታት ኣሜሪካ ሚያዝያ 2019